ቅዱስን ጌርጌስ ዝገበሮ ተኣምር እዚ እዩ። ጸሎትን በረኸትን ምሕረት ኣምላኹን ምስ ሰማዕትን ኣንበብትን ይኹን ንዘላለም ዓለም ኣሜን። ነቲ ህንፃ ክሰርሕ ዝፈቐደ እንድርያስ ከዓ ለይቲ ደቂሱ ከሎ ብልቡ ነዛ ህንፃ ክሰርሕ ጀመርኩ፣ ግናኸ ዝሕግዙኒ ሰባት ኣይጸዋዕኹን፣ ገንዘብ እውን የብለይን፣ ከመይ ኢለ ሰሪሐ ከም ዝፍጽም ኣይፈልጥን እየ። ኩሎም እዚ ቤተ ክርስቲያን ክሰርሕ ጀሚሩ፣ ግና ክፍጽማ ኣይተኻእሎን ኢሎም ክሕጭጩለይ እዮም። እንታይ ምግባር ይሕይሸኒ ኢሉ ሓሰበ። ኣብዚ እዋን እዚ እንከሎ እነሆ ብሕልሙ ቅዱስ ጌርጌስ ተገሊጹ ኦ እንድርያስ ትፈልጠኒ ዶ በሎ። እንድርያስ ከዓ ጐይታይ ፈጺመ ይፈለጥኩኻን በሎ። መሊሱ እውን ኣነ መን እየ ትፈልጠኒ ዲኻ በሎ። ንሱ እውን ኣይፋለይን በለ። ሽዑ ግና ፈለጦ፣ ብፍርን ረዓድን ተንሲኡ ሰገደሉ፣ ኣብ ትሕቲ እግሩ ከዓ ወደቐ። ቅዱስ ጌርጌስ ድማ ንእግዚኣብሔር ኣመስግኖ፣ ኣነ ብጐይታይ ሕያው እየ፣ ስጋይ ምሳኹም ነፍሰይ ግና ኣብ ሰማያት ኣሎ። ንስጋይ ከተንብር ብእትሃንጻ ቤተ ክርስቲያን ንስኻ ኣብ ከቢድ ሓሳብ ሰበይትኻ እውን ተኪዛ ብምህላውኩም ነዚ ክነግረካ ናባኻ መጻኹ። እንሆ ናብ ቤተ መዛግብቲ ኣቦይ ኣቲኻ ወርቂ ክትረክብ ኢኻ እሞ ፈጺምካ ኸየትረፍካ ውሰድ። ኩሎም ሰብ ዝሃገር ከም ዝረድኡኻ ክገብር እየ። ሕጂ ኣነ ናብ ዝወስደካ ሰዓበኒ በሎ። ሽዑ ጌርጌስ ተንስኡ ብኣምሳል ሰብ እናመርሖ ናብቲ ቅድሚ ናብ ቤተ ክርስቲያን ንስግኡ ምውሳዶም ዘንበርዎ ቦታ ኣብጽሖ። ኣብታ ቦታ ከዓ ምልክት ገበረሉ እሞ ንጎ ምስ ተንስኣኻ ኣብዚ ቦታ እዚ እመት ዝኣክል ኩዓት ካብኡ እግዚኣብሔር ንኣገልግሎት ዘድልዮ ዝኣክል ውሰድ በሎ። ካብ ድቃሱ ምስ ተባራበረ ከዓ ንሰበይቱ ኣተንስኡ ዝረኣዮ ሕልሚ ነገራ። ኩሎም ድማ ፈጺሞም ተደነቑ። ሰበይቱ ድማ እምበኣር ተንስእ፣ መብራህቲ ኣብርሂና ናብቲ ዘርኣየካ ቦታ ነኺድ፣ ቅዱስ ጌርጌስ ዝገለጸልካ ሓቂ ምዃኑ ከዓ ንፍለጥ በሎቶ። ንሳ መብራህቲ ንሱ ድማ መኹዓቲ ሒዙ ተንሲኦም ናብቲ ዝተባሃለ ቦታ ፍርቂ ለይቲ በጽሑ። ናብቲ ምድሪ ምስ ጠመቱ ብኣጻብዕቱ ዝገበሮ ምልክት ረኸቡ እሞ ብፍጹም ልቦንኦም ተኣመኑ። ንእግዚኣብሔር ብምምስጋን ሰገዱ፣ ንቅዱስ ጌርጌስ ከዓ ኣድነቕዎ። እንድርያስ ድማ ነቲ መሬት ምስ ኲዓቶ ብዘይ ሓደ ጉድለት ነቲ ንብረት ረኺቡ ምእንቲ እዚ እግዚኣብሔር ንቅዱሳኑ ዝገብሮ ጸጋ እናኣድነቑ ብፍጹም ሓጐስ ተሰኪሞምዎ ናብ ቤቶም ተመልሱ። ካብ ኣዝማዶም ሓደ እኳ ከይፈለጠ ናብ ቤቶም ኣተዉ። እቲ መብራህቲ ኣብ ኢዳን ከሎ ነቲ ዕትሮ ከፈትዎ፣ ወርቂ መሊኡ ምስ ረኸብዎ ከዓ ሰንበዱ፣ ንእግዚኣብሔር ኣመስገኑ፣ ንቅዱስ ጌርጌስ ከዓ ኣኽበርዎ። እንድርያስ ድማ ንህንጸ ቤተ ክርስቲያን ብኽልተ ኢዱ ሓፊሱ ወሲዱ ዝተረፈ ዓጺዩ ኣብ ቤቱ ኣቐመጦ። ንጽባሒቱ ብስም ቅዱስ ጌርጌስ ምጽዋትን በዓልን ክገብር ደለየ። ብልቡ ከዓ ንእግዚኣብሔር መባእ ከነቀድም ይሕሸና በለ። ብድሕሪዚ ንዓበይቲ ሃገር መበለታትን ዘኽታማትን ዓብዪ ምሳሕ ገበረ። ብዓብዪ ሓጐስ ከዓ የአንግዶም ነበረ። መሊሱ እውን ንዓበይቲ ሃገር ብስም ቅዱስ ጌርጌስ በዓል ገበረ። በቲ እግዚኣብሔር ዘርኣዮ ተኣምር እናተሓጐሰ ድማ ኣብ ማእኸሎም ነበረ። ተንሲኡ እውን ከምዚ በሎም፣ ኣሕዋተየ እነሆ ኣብ ሃገረ ሰማዕት ቅዱስ ጌርጌስ እግዚአብሔር ዝሃበና ጸጋ ክንዛረብ ነፍሲ ወከፍና ብመጠን ዓቕምና እግዚአብሔር ሰናይ ሓሳብ ሓደረ በሎም። እቲ ህዝቢ ከዓ ኦ ሓውና ፈታዊና እንድርያስ ኣቐዲምና ሕራ ኢልናካ ኢና፣ ሕጂ እውን ጽባሕ ናባኻ ንመጽእ፣ ኩሉ ዘዘለዎ ገንዘብ ብስም እግዚአብሔር ቅዱስ ጌርጌስን ሒዙ ክመጽእ እዩ ኢሎም መለሱ። ንጽባሒቱ ዓበይቶምን ንኣሽቶምን ኩሎም ከዓዩ መጹ። እቲ ዝተዋጽአ ከዓ 2,000 ወቄት ወርቂ 10 ብሩር ኮነ። እንድርያስ ድማ ኣብቲ ኣቐዲሙ መሰረት ዘንበረሉ ቦታ ህንጻ ጀመረ። ካብቲ ቀዳማይ ዝበለጸ ዓብዪ ቤተ ክርስቲያን ንኽሃንጽ ሓደ እመት ወድአ። ሽዑ ስጋ ቅዱስ ጌርጌስ ወሲዶ ኣብኡ ኣንበሮ። ኤጲስቆጶስ ኣምጺኡ ብ7 ሕዳር ነታ ቤተ ክርስቲያን ኣቐደሳ። ብዙሕ ተኣምራት ከዓ ተገብረ። ብዙሓት ካብ ሕማሞም ዝተፈወሱ፣ ብስሙ ርኩሳን መናፍስቲ ወፁ። ጸሎቱን በረኸቱን ንዘለዓለም ዓለም ምስ ኩልላትና ኣገልገልቱ ሰቡትን ኣንስትን ሰማዕትን ኣንበብትን ይኹን። ኣሜን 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 ለይኩን።